ኤፌሶን ምዕራፍ 5 እምበኣር ከም ፍቑራት ውሉድ ንእግዚአብሔር ምሰሉ ከምቲ ክርስቶስ ዘፍቀረና ሓደ ምዑዝ ሽታኡ መባእን መስዋዕትን ገይሩ ንርእሱ ምእንታና ኣሕሊፉ ዝሃበ ንስኻትኩምውን ብፍቕሪ ጸኒዕኹም ንበሩ። ቅዱስ ንዝኾነ ህዝቢ እግዚአብሔር ኣይግባእን እሞ ዝሙት ዝኾነ ዓይነት ርክሰት ከትሪ ወይ ስስዐ ኣባኻትኩም ከቱ ኣይሰማዕ እኳ ደኣ ንእግዚአብሔር ምስጋና እምበር ዝሕንኽ ወይ ዘንውር ዘረባ ወይ ዋዛ ኣባኻትኩም ክስማዕ ኣይግባእን እዩ። ዘማዊ ርኩስ ወይ ጣዖት ከም ምምላኽ ዝቝጸር ስስዐ ዘለዎ ሰብ ኣብ መንግሥቲ ክርስቶስን እግዚአብሔርን ርስቲ ከም ዘይብሉ ፍለጡ። ብሰንኪ ነገራት እዚ ኣብቶም ንእግዚአብሔር ዘይእዘዙ ሰባት ቁጣ እግዚአብሔር ክወርድ እሞ ሓደ እኳ ብኸንቱ ዘረባ ኣየስሕትኩም እምበኣር ምስኣቶም ሕብረት ኣይሃለኹም። ቀደም ጸልማት ነርኩም ኢኹም ሕዚ ግና ብጐይታ ብርሃን ኢኹም እምበኣር ከም ደቂ ብርሃን ኮይንኩም ንበሩ። ፍረ ብርሃን ኣብ ኩሉ ሰናይን ቅንዕናን ሓቅን እዩ ዝርከብ እሞ እምበኣር እቲ ንእግዚአብሔር ዘሐጕሶ እንታይ ከም ዝኾነ መርምሩ። ኣቃልዕዎ ደኣ እምበር ምስ ፍረ ዘይብሉ ግብሪ ጸልማት ሕብረት ኣይሃለኹም። እቲ ንሳቶም ብሕቡእ ዝገብርዎ ንምዝራብ እኳ ዘሐፍር እዩ። ኩሉ ነገር እንተ ደኣ ናብ ብርሃን ቀሪቡ ግና ይርአ። እቲ ንኹሉ ከም ዝርአ ዝገብር ከዓ ብርሃን እዩ። ስለዚ ከዓ እዩ ኣታ ደቂስኻ ዘለኻ ተበራበር ካብ ምዉታን እውን ተስእ ክርስቶስ ከዓ ኣብረህልካ እዩ ዝተብሃለ እምበኣር ተጠንቀቑ። እዚ ዘመን ክፉእ እዩ እሞ ነቲ ዝተዋወኩም ጊዜ ብምልኡ ኣብ ረብሓ እናውዓልኩም ከም ዓያሹ ዘይኮነስ ከም ለባማት ንበሩ። ስለዚ እቲ ፍቓድ እግዚአብሔር እንታይ ምዃኑ ኣስተውዕል እምበር ዓያሾ ይትኹኑ። ብመንፈስ ቅዱስ ደኣ ተመልኡ እምበር ናብ ጥፍኣት ስለ ዘብጽሕ ብወይኒ ኣይትስከሩ። ብመዝሙርን ብቕኔን ብመንፈሳዊ ዜማን ንስንሳትኩም ተዘራረቡ። ንጐይታ ብምሉእ ልብኹም እናዜምኩምን እናዘመርኩምን ኣመስግኑ። ንእግዚአብሔር ኣቦና ስለ ኩሉ ነገር ብስም ጐይታና ኢየሱስ ክርስቶስ ኩሉ ሻዕ ኣመስግንዎ። ንክርስቶስ ካብ ዘለኩም ፍርሓት ዝተለዓለ ንስንሳትኩም እዙዛት ኩኑ። ኣትን ኣንስቱ እውን ከም ንክርስቶስ ጌርክን ንሰብኡትኩን ተኣዘዝኦም። ከምቲ ክርስቶስ ርእሲ ቤተ ክርስቲያን ዝኾነ ሰብኣይ ከዓ ርእሲ ሰበይቲ እዩ። ክርስቶስ ድማ ናይታ ሰብነቱ ዝኾነት ቤተ ክርስቲያን መድሕን እዩ እሞ ከምቲ ቤተ ክርስቲያን ንክርስቶስ እትእዘዞ ከምኡ ድማ ኣንስቲ ንሰብኡተን ብኹሉ ይተኣዘዝኦ። ክርስቶስ ንቤተ ክርስቲያን ከም ዘፍቀራ ርእሱ እውን ቤዛ ገይሩ ከም ዝሃበላ ኣቱም ሰብኡት እውን ነንስትኹም ኣፍቅርወን። ክርስቶስ ንቤተ ክርስቲያን እዙይ ዝገበረ ብምሕጻብ ማይ ብቓል ጽሩይ ምእንቲ ከቐድሳ እዩ። ርስሓት ወይ ምጭምዳት ወይ ድማ ንዕኡ ዝመስል ካልእ ክፍኣት ዘይብላ ቅድስትን ነውሪ ዘይብላን ክብርቲ ቤተ ክርስቲያን ገይሩ ንባዕሉ ምእንቲ ከቕርባ እዩ። ከምኡ ከዓ ኣቱም ሰብኡት ነተን ኣንስትኹም ከም ሰብነትኩም ጌርኩም ኣፍቅርወን። እቲ ንሰበይቱ ዘፍቅር ንባዕሉ እዩ ዘፍቅር። ከምቲ ክርስቶስ ንቤተ ክርስቲያን ዝከናኸና ሰብ ንሰብነቱ ይምግቦን ይከናኸኖን እምበር ሰብነቱ ጸልእ ሓደ እኳ የለን። ንሕና ከዓ ኣካላት ሰብነት ክርስቶስ ኢና። ስለዚ ሰብኣይ ኣቦኡን ኣኖኡን ሓዲጉ ምስ ሰበይቱ ሓደ ይኸውን፣ ክልቲኦም ከዓ ሓደ ኣካል ይኾኑ። እዚ ምስጢሩ እዚ ዓብዪ እዩ። ኣነ ግና ብክርስቶስን ብቤተ ክርስቲያንን እምስል ኣለኹም። ስለዚ ነፍሲ ወከፍ ሰብኣይ ንሰበይቱ ከም ነፍሱ ገይሩ የፍቅራ፣ ሰበይቱ እውን ንሰብኣያ ተኽብሮ።